ሰላም ሰላም፣ መርሓባ መርሓባ መርሓባ። ከመይ ኢልኩም ውዒልኩም? ደሓን ዶ ውዒልኩም? ሰላም፣ ከመይ ኢልኩም ውዒልኩም? ደሓን ዶ ውዒልኩም? ከመይ ኢልኩም ኣለኹም? ዝዓበኹም፣ ዝነኣስኩም፣ ዝሸምገልኩም፣ ዝኣረግኩም፣ ኣብ ነፍሲ ወከፍ ኩርናዓት ዘለኹም ኣብ ሰላም ሰላም። ሸር ኖብል ጋዝ ኮንፌደሬሽን፣ ኖብል ጋዝ ኮንፌደሬሽን። ኣጼ ሜላታት ነዊሕ ጸኒሑ። ሓፍ ኮፍ ትብል ኔርካስ ደሓር ክኽም ናይ ሓተላ ሓፋሽ ክፍድን ታሪኻ መዝገብ እዩ 81። 20 ዓመት ነበር ኮይኑ ዝብል ታሪክ ተሸሊሙ ናብ ከተማታት ሱዳን ተበቲኑ። ሕራይ፣ ኖብል ጋዝ ግበርዎ እሞ፣ ኖብል ጋዝ። ሰላም ሰላም፣ መርሓባ ዮናስ ኣብርሃ። ሰላም ሰላም ሰላም፣ ደቂ ሰረት፣ ደቂ ሰራየ ጀጋኑ። ሰላም ሰላም፣ ኩልኹም ትኣትዉ ዘለኹም ሰላም ሰላም፣ ኣይረሳዕኩን። እስከዛይ እኳ ጽቡቕ ኣለና። ከይኑ ዘሚሩ መድረክ በጺሑ ሓወት ክብስር ሓፋሽ ክህደን ታሪኮም ኮይኑ ነበር። ሰላም ሰላም ሰላም፣ መርሓባ። ዝከኣል ተኾይኑ ሸር በልዎ። ኣብዚ ናይ ሎማዓንቲ ዘተ ኣለና ብዙሕ፣ ሓደ ሰለስተ ርእስቲ፣ ኣርባዕተ ርእስቲ፣ ንስሉው ኩነታት ዝኸይድ እዩ። ካልኣይ ከኣ ኣብ ምንታይ ደረጃ ኣለና? ምጥርናፍ ይኹን ብዝተፈላለየ ነገር ህዝቢ ይሕጸብ ዘሎ ሓንጎሉ፣ ኣብ ምንታይ ይርዕም ኣሎ ንዝብል እዩ። ንህዝቢ ንስሓጸብካ፣ ሓንጎል ህዝቢ ንስሓጸብካ ኢኻ ድላይካ ክትገብር ትኽእል፣ ዝተፈላለየ ክትገብር ትኽእል። ኣብዚ ግዜ እዚ ናብ ምንታይ ገጹ እዩ ዝርዕም ዘሎ ህዝቢ ኤርትራ? ባይታ ዘሎ ተቃውሞ ከመይ ኢሉ ይተፈርስ ኣሎ ዝብል እዩ። ሕራይ፣ ሕጂ መጀመርያ ንወዲ ሰብ መን ምዃኑ ኢኻ ተፍልጦ። ድሕሪ መን ምዃኑ ኸኣ ሃይማኖታዊ ድዩ ዝደሊ፣ ኣውራጃዊ ድዩ ዝደሊ፣ ካልእ ጥርናፈ ድዩ ዝደሊ፣ ሓደ ልቢ ሓደ ኩሉ ድዩ ዝደሊ፣ ንመጀመርያ ደቂ ሰባት ተሃንጾም። ኣብዚ ግዜ እዚ ህዝቢ ኤርትራ ናብ ኣውራጃነት እንዳተጸግዐ ዝኸደሉ ዘሎ፣ ቦይትኡ ዝሕልወሉ ዘሎ መገዲ እዩ ዘሎ። ጥራሕ ኣውራጃዊ ዘይኮነ ከኣ ምትሕልላይ ምርኣይ እውን ኣሎ። እዚ ናይ እስላም ምጥርናፍ፣ ብሓቂ ተሳዒሮም ዘለዉ እስላም እዮም። ኣስላም ተሳዒሮም ኣብዚ ግዜ እዚ ካብ ኤርትራ እውን ይሃድሙ ኣለዉ፣ ናብ ሱዳን ይኣትዉ ኣለዉ። ማእለያ ዘይብሎም መንእሰያት ናይ ትግሬ ናብ ሱዳን ይኣትዉ ኣለዉ። ሕጂ ከ ብደገ ንሳቶም እንታይ ይሰርሑ ኣለዉ? ብደገ ኮይኖም ከ ንሳቶም እንታይ ይገብሩ? እዞም ኣስላም ናይ ኤርትራ እንታይ ይገብሩ ኣለዉ? ምስ መን እዮም ዝጽግዑ ዘለዉ? ኩሉ ሻዕ መደበር ናይ ሰላም ሰራየ፣ ህዝቢ ሰራየ፣ ብዘይ ቀልዓለም እንድሕር ርኢኻዮ ሓቋፍ ህዝቢ እዩ። ሓቋፊ ህዝቢ እዩ። እቲ ሓቋፊ ህዝቢ ክንሱ እንታይ ይገብር፣ እንታይ ይሰርሕ ከኣ ንዕኡ ይምልከት ማለት እዩ። ሕጂ ኣብዚ ግዜ እዚ እንታይ እዮም ዘድልዩና ዘለዉ? እንታይ እዮም፣ ሓለዋነት ናይ ህዝቢ ኸ ከመይ ይመስል? ምስ ኣስላም ሓደ ከም ዘይኮንና ርኢናዮ ኢና። ሰረየ ሎሚ ናብ ሰረየ ተጸጊዖም ወይ ናብ ኣኮለጉዛይ ተጸጊዖም ወይ ናብ ካልእ ተጸጊዖም ዘድልዩና ኣይኮኑን። ኣስላም ነገር ሓቂ ዘድልዩና ህዝቢ ኣይኮኑን። ከም ምንታይ እዩ መገዶም ሪሞም፣ ኣንፈቶም ወይ ከዓ ዕላምኦም ሒዞም ግን፣ እታ መሬቶም ትኸልኦም ኣይኮንካን ማለት እዩ። ምኽንያቱ ንሳቶም ጽልኢ ናይ ህዝቢ ትግራይ ኣባና፣ ጽልኢ ናህና ኣብ ህዝቢ ትግራይ ኣንጸባሪቖም እዮም። ብዘይ ቀልዓለም ኣብ ዝሓለፈ ሜድያታት ይኹን ኣብ ዝሓለፈ እጀል ይኹን እቲ ጽልኢ ናህና ኣብ ህዝቢ ትግራይ ኣንጸባሪቖም እዮም። ከመይ እዮም ኣብ ህዝቢ ትግራይ ኣንጸባሪቖሞ እንድሕር ኢልና፣ ነገር ሓቂ ህዝቢ ትግራይ ዓለም ዘሎ ራህሪሁሎም እዩ። ግን ንሕና ኸዓ ከምቲ ኣብ ጎድንና ዘለዉ ህዝቢ መጠን ብኡ ድማ ብንጽር ድማ ሃይማኖት ይኹን ካልቸር ይኹን ባህሊ ይኹን ቋንቋ ይኹን ምሳና የሕዋትና ስለ ዝኾኑ ከምኦም ሓሊና ኣሎ። እዚ ህዝቢ ናይ ምስልምና ግን ብጣዕሚ ነጺልዎም እዩ። ዋላ ዝገብርዎ ዘለዉ መን እዩ ከምዚ ገይሩ ዝምህሮም ዘሎ፣ መን እዩ ከምዚ ገይሩ ዝምህሮም ዘሎ እውን ክፍለጥ ኣይከኣለን ማለት እዩ። ጀበርቲ እዮም ዝብሉ ንሳቶም። ንሕና ጀበርቲ፣ ካሊእ ኢና፣ ጀበርቲ እዮም ኣብ ሽረ ገለ ጓኒፍዎም ነይሩ፣ ንሕና ኣብ ኤርትራ ዘበልና ብዘይካ ሃይለ ስላሴ ህዝቢ ትግራይ ሰላምና እዩ፣ እንታይ ገለ መለ እዮም ዝብሉ። ግን ብዘይ ቀልዓለም ንሕናን ኣስላምን ሓደ መገዲ ንኸደሉ መገዲ ይብልናን። ብዘይ ቀልዓለም። ሕጂ ንሳቶም ግን ኣብቲ ናታቶም መሬት ኣቲኻ ወይ ኣብቲ ናታቶም ክስታይ ገይርካ፣ ግዜ ረኺበ ኣለኹ፣ ከምዚ ረኺበ ኢልካ ከተናሽዎም ዝኾነ ነገር ክትገብሮም ኣይግባእን እዩ። ሕጂ ናብ ምንታይ እዮም? ናብ ሰራየ ገጾም እዮም ዝጽግዑ ዘለዉ። ናብ ሰራየ ገጾም፣ ናብዞም መራሕቲ ናይ ሰራየ ይኹኑ፣ ናብ መንእሰያት ናይ ሰራየ ይኹኑ፣ ናብ ገለ ይጽግዑ ኣለዉ። ንሕና ቁርጹጻት ከኣ ክንከውን ኣለና። ንሕና ብዘይ ኣኮለጉዛይ ካብ ባሕሪ ዝወጽእ ዓሳ ኢና። ህዝቢ ሰራየ ክንፈልጦ ዘለና። ካብ ኣኮለጉዛይ እንድሕር ደኣ ካብ ኣኮለጉዛይ ወጺና ወይ ኣኮለጉዛይ ካብ ሰራየ እንድሕር ደኣ ወጺያ፣ ከምዚ፣ ክስታይ ዝብሎ። ኣብ ሰራየ ዘሎ እስላማይ ብዘይ ቀልዓለም ክትሓቕፎ ክትሪኦ ኣለካ። ምሳኻ እውን፣ ሓላውነት መሬት ኣለዎ፣ ጢስ ኣለዎ፣ ጀብሃ ድያ ሂባቶ፣ እታ ሓንቲ ድያ ሂባቶ፣ ብዘየገድስ፣ ሰብኣውነት ክትገብር ኣለካ። ከምኡ ድማ ኣብ ክስታይ ዘሎ ሳሆ ከዓ ኣብ ኣኮለጉዛይ ዘሎ ሳሆ ከም ፖለቲካዊ ንቕሓት ክትረዳዳእ ምስኦም ትኽእል ኢኻ። ብዛዕባ እቲ ናይ ኣውራጃዊ ማለት እዩ። ካብኡ ሓሊፍካ ግን ንምስልምና ኤርትራ፣ ዘግድስ ኣይኮነን። ማለትሲ፣ ንሳቶም ብምስልምና እዮም ዝጥርነፉ፣ በቲ ሃይማኖት እዮም ዝጥርነፉ፣ ብኡ ይጥርነፉ፣ ዘዋፅኦም ከዓ ይኹኖም። ዓረብ ድያ ክትረድኦም፣ ኢማራት ዓረብ ድያ ክትረድኦም፣ ዋላ እቲ ሓደ ድዩ ክትረድኦም፣ ባዕሎም ክርእይዎ እዩ። ሱዳን ድዩ ክሓቕፎም፣ እቲ ባይታ ክርእይዎ እዮም። ምኽንያቱ ዓለም ምስ ዝጠዓማ እያ ትኸይድ። ሕጂ እንታይ ኮይኖም እዮም ናብ ሱዳን ዝሃድሙ ዘለዉ መንእሰያት ኣስላም እንድሕር ኢልካ፣ እታ ትመጽእ ዘላ ዓንኬል ይፈልጥዋ እዮም። ኣብ ትግራይ ዝተገብረት ነገር ቀጥታ ሓማሴንን፣ ህዝቢ ምስልምናን ክልተ ገጻት እዮም ኮይኖም ዘለዉ። ኣዝዩ፣ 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 ኣዝዩ ጽልኢ ዘለዎም ኣብ መንጎ እቶም መራሕቲ ይኹኑ ኣብ መንጎ ዝተሓተ ኣካላት ኣስላምን ሓማሴንን ከምዚ ኢሎም ጭር እዮም። እቶም ሓማሴን ኣብ ዝለዓለ ጥርዚ እዮም ጸኒሖም፣ ናይ እታ ሃገር ወነንቲ እዮም ጸኒሖም። እቶም ኣስላም ከኣ ኣብ ታሕቲ ጸኒሖም ህልኽ ዝገብሩ ዘለዉ፣ ብምስልምና ክትግዛእ እታ ሃገር ይደልይዋ፣ ከምኡ ድማ ዓረብ ከተኣታትዉ ይደልይዋ። ሕጂ እዚ ባይታ እቲ ብመንጽሩ እቲ ቃልሲ ከኣ ንሕና ጀሚርናዮ ስለ ዝብሉ፣ ቃልስና ኣሕዲጎምና፣ ቃልስና ከምዚ ገይሮምና ስለ ዝብሉ፣ ንዕኦም እዩ ዝምልከት። እዚ ንዓይ ንሰራየ ንኮለጉዛይ ዝምልከት ኣይኮነን። ምኽንያቱ ንሕና መሻክን ህዝቢ ኩሊትና ዝተሸጠ ኣብ ማእከል፣ ኣስመራ፣ ኣብ ማእከል ክስታይ ኩሊትና ብደቂ ሓማሴን ዝተዘረና ኢና። ዋላ እውን ሓማሴን ከም ገርሂ ኮይኖም እንተቐረቡኹም፣ ሕጂ ሳይለንት ማጆሪቲ ድልየቶም ምስ ኣንድነት ምስ ኣምሓራ ክኸውን ነይሮም፣ ሕጂ ክፈርሶም ይኽእል እዩ። እቲ ናይ ኣምሓራ ጉዳይ፣ እቲ ናይ ኣምሓራ መገዲ ሕጂ ክፈርስ ይኽእል እዩ። ስለዚ ሕጂ ግን ሓማሴን ኢሎምና ኢልካ እውን ብኣውራጃ መጠን ሓማሴን ብዝበሉኻ ክትሰምዕ ኣይብልካን። ሕጂ ዜርካ ዜርካ ናበይ እያ ትመጽእ ዘላ? እታ ኣብ ደገ መንግስቲ ናይ ምቋም ተኽእሎ እያ ትመጽእ ዘላ። ኣብ ደገ መንግስቲ ከተቕውም ትኽእል ኢኻ። ሕጊ የፍቅዶ እዩ፣ ሕጊ ዓለም። ግን ማኒፌስቶ ወይ ከኣ መይ እቲ ቅዋም ዝበሃል ኣሎ ድዩ ምሳኻ? እቲ ቅዋም ከ፣ ብግቡእ ይሰርሕ ድዩ ኤርትራ? እዚ እዩ ዘለካ ጸገም። ኣምሓሩ ሓያላት እዮም። ኣምሓሩ ኣብ ሕጊ ሓያላት እዮም። ሰራዊ እውን ሓያላት እዮም። ሕጂ ኣይሳደዱን እዮም። ሓማሴን ብኣምሓሩ ተመሪሖም እዮም ዝኸዱ። ኣብ ሕጊ ሓደ ንኣብነት ፕሮፌሰር ብርሃኑ ነጋ ኣብ ኤርትራ ኮፍ ክብል ዝኸኣለ ሕጊ ክመርሖም ኢሉ እዩ። ብሕጋዊ መገዲ ቁሩብ በቲ ዓመፅ ክኸዱ ከለዉ ብሕጋዊ መገዲ ንክመርሖም ኢሎም እዮም ኮፍ ኣቢሎሞ። ኣብዚ ክንርድኦ፣ ኣብ ደገ ከኣ መይ ዋና ጋበርቶም ከኣ መይ እዞም ክስታይ እዮም፣ እዞም ኣምሓራ እዮም። ንሶም ዓቕሚ የብሎምን፣ ሓማሴን ዓቕሚ የብሎምን። ኣብ ዝኾነ ነገር ብርእሲ ደቂ ሰራየን ብርእሲ ኣምሓራን ብርእሲ ተጋሩን እዮም ዝብገሱ ንሳቶም። ምስ ተጋሩ ተባኢሾም ኣለዉ። ግሎባይዜሽን ናይ ዓለም ሙሉእ ሕጊ ክፈልጡ ዝኽእሉ ተጋሩ ኣለዉ፣ ግን ካብ ተጋሩ ተባኢሾም እዮም ዘለዉ። ምስ መን ደኣሎም ክጽግዑ? ነቶም ደቂ ሰራየ ከኣ መይ ዝተላለየ ዓቐን ሕጊ ክህብዎም ኣይደልዩን እዮም። ዝተዳለየ ዓቐን ሕጊ ክህብዎም ደቂ ሰረ ኣይደልን እዮም። ምኽንያቱ ደቂ ሰረ ንላዕሊ ድመፅኦም ደቂ ውሽጢ እታ ሃገር ስለ ዝኾኑ፣ ለውጢ ክኾኑ ስለ ዝኾኑ፣ ነቶም ደቂ ሰረ እንታይ እዮም ገብሮም? ክድህልዎምን ዝተፈላለየ ከኣ ኣብ ትሕትኦም ክስርዑን ጥራሕ እዮም ዝደልዩ። ሕጂ ነዚኣ እታ ዓንኬል፣ እታ ኣብ ደገ ምጻእ ምቋም መንግስቲ ትብል ዘላ፣ እወ ይከኣል እዩ። ግን ማኒፌስቶ ወይ ከዓ ሕገ መንግስቲ ስለ ዘይቆምካ፣ እዚ ሃገር እዚ ኣብ ዲክታተር ስለ ትምራሕ ዝጸንሐት ወይ ከዓ ብሕጊ ኣልቦ ትምራሕ ስለ ዝኾነ፣ እቲ ኣብ ደገ ናይ ምቋም ተኽእሎ እኳ እንተሃለወ፣ ግን ገለ ክፋላት ናይ ሕጊ ከዓ ከተግብር ኣይከኣልን እዩ። ሕጂ እዚኣቶም እቶም ኣስላም እንታይ እዮም ክገብሩ ዘለዉ? ናብ ሰረ እዮም ዝፅግዑ ዘለዉ። ናብቶም ላዕለዎት መራሕቲ ሰረ ተፀጊዖም ከምዚ ዶ ኾን ይሕሸና፣ ከም ሃገር ዶ ከምዚ ገይራ ትፀንሕ ዶ ኾን ገለመለ፣ ካብዛ ኣንድነት ትድሕን ዶ ኾን ገለመለ። ኣንድነት ተገይሩ እዩ። ኣይትድከሙ። ኣንድነት ተገይሩ እዩ። ኣንድነት ክግበር ከሎ ግን ከመይ ከመይ ዝበለ ቦታ እዩ ኣንድነት ክኸውን? እቲ ህዝቢ ንባዕሉ ረፈረንደም የድልዮ እዩ። ረፈረንደም ኣንድነት ትደሊ፣ ኤርትራ ክትደሊ፣ እቲ ሓደ ክትደሊ። ኤርትራ ናይ ምባል ተኽእሎ ኣብ 30 ዓመት ስለ ዝተመዛዘነት ህዝቢ ኤርትራ ናይ ምባል ተኽእሎ ዳርጋ፣ ሓንጎሉ ዝረስሐ፣ ዝተቐየመ ሕብረተሰብ መሊኡ እዩ ዘሎ። ብሕልፊ እዚ ህዝቢ ኮሎግዛይ ሰራየን ኣብ ዝሓለፈ 30 ዓመት ኩሊት ሰብ ክሽየጥ ከሎ ቀሊል ኣይኮነን። ሰራዊት ኤርትራ ኩሊት ኣብ ምሻጥ ሓማሴን ኣብ ኩሊት ሃሮምሮም ኣንስቲ ሓማሴን፣ ኮሚደረ ድንሽ ቀርዲደን እየን፣ ኩሊት ሰብ ኮልዓ ጸኒሐን። እዚ ንዕኦም ኣዝዩ ስግኣት እዩ። እንድሕር ዳ ሓደ ወዲ ሰራይ ብዝለዓለ ደረጃ እንተመፅዩ፣ ሓደ ብሓንሳብ ምንባር ተልዩ፣ ሓደ ወዲ ኮሎጉዛይ ተመፅዩ፣ እቲ ፍዳያት ክንፍደዮ ኢና ዝበሃል ነገር ኣሎ። ምኽንያቱ ኣብ ደረጃ ስልጣን እንድሕር በፂኻ ድላይካ ክትገብር ትገብር ኢኻ ውሽጢ ውሽጢ ጌርካ። ስለዚ ነዚ ይፈርሕዎ እዮም ንሳቶም። ነዚ ስለ ዝፈርሕዎ ግን ፌደሬሽን ብዓብዩ ናይ ህዝቢ ኮሎጉዛይን ሰሬን እንታይ እዩ ዝጥምት? ህዝቢ ሰሬን ኣብ ኮሎጉዛይን ዋላ ከም ሃገር እኳ ድልየት እንተሃለወ እቲ ዝሓለፈ ሓንጎሉ ስለ ዝረስሐ ሕጂ ድልየት ህዝቢ ኣብ ኮሎጉዛይን ሰሬን ምስ ትግራይ ጥራሕ ተመሳሲልካ ናይ ሓበራዊ ዘተ ልምዓት ዘለዎ መገዲ ናይ ምኻድ ጥራሕ ዕላማ እዩ ዘናዲ ዘሎ። እዚ ስለ ዝኾነ ድማ ሕጂ ንሕና ምስ ኣብ ደገ ናይ መንግስቲ ምቋድ፣ ዘዋፅእ ኣይመስልን። ሕጊ እውን የፍቅዶ እንተኾነ እቲ ሕጊ እውን ከተተግብር ከለኻ ዝዕንቅፈካ መሊኡ መገድታት ኣሎ። ስለዚ ኣብቲ ንሱ ጥራሕ ኮነ ክትመሃርዎ ዘለኩም ኣብ ነፍሲ ወከፍ ዓዲ ሕራይ ሕጊ መንግስቲ ክትቆም ከለኻስ ከመይ ጌርካ ትቁም? እንደገና ኣብ ዲክታተርነት ዝጸንሐት ሃገር ወይ ከዓ ኣብይ ቅዋም ዘይብላ ሃገር ብኸመይ መገዲ ክምራሕ ይኽእል እውን ንባዕልኹም እውን ነፍሲ ወከፍ መንእሰይ ክመሃሮ ዘለዎ እዩ። ብሕልፊ እዚ ናይ በዓል እዚ ሕግታት ናይ በዓል ቻይና ኣቲኻ፣ ሕግታት ናይ በዓል ሩስያ እንተ ኣቲኻ ባዕሉ እቲ መጽሓፍ ጋይ ዝገብረካ ዝመርሓካ ማለት እዩ። ከመይ ጌርካ ሃገር ተቐውም፣ ከመይ ጌርካ ክስታይ ተቐውም። ስለዚ እዚ ስለ ዝኾነ ንሕና ሎሚ ዘፋልጥ የለን፣ ብሰላም ጥራሕ መልትእልላ ኢና። ሓማሴንን ናስላምን ብሰላም ክተኣላለዩ ኢልኩም ኣይትሕሰብዎ። ምኽንያቱ እቲ ዝደልይዎ ዘለዉ ቦታታት ናይ ሓማሴን በዞም ወልቃይትን በዞም ክስታይን ተመሊኡ ዘሎ እዚ ናይ ኣስላም ቦታ፣ እዚ ናይ በዓል ኣቕርደት ጋሽ ባርካታት ዝበሃል ዘሎ በዞም ናይ ኣምሓሩ፣ ተመሊኡ እዩ ዘሎ። እዚኦም ብሰላም ኣይሳደዱን እዮም። ምኽንያቱ ድምነት ጥሩነት ከም ዘሎ ኣብ መንጎ እስላምን ኣብ መንጎ ሓማሴንን ኣብ መንጎ ኣምሓራን እዚ፣ ኣይተብሉ። ማንም ወዲ ሰራይ ግን ኣብዚ ዒዱ ዘጣቕዕ ሓደ ሃላይ ጥራሕ እዩ። ብረት ወዲእካ ኢኻ ወዲ ሰራይ፣ ጥሩነት ወዲእካ ኢኻ። ጥሩነት እንተድልየካ ኮይኑ ምስ ትግራይ ኮይንካ ጥሩነት ክትገብር ፈትን። ንዕላማኻ ንመሰልካ። ህዝቢ ኮሎጉዛዊ ተመሳሳሊ። ንዕላማኻ ንመሰልካ ምስ ህዝቢ ትግራይ ኮይንካ ጥሩነት ክትገብር ጥራሕ እዩ ዘዋፅኣካ። እምበር ኣብ መንጎ እስላማይ ኣብ መንጎ ሓማሴን ከምዚ ኢሎም ኢልካ ከተብል ኣይትኽእልን ኢኻ። ነዚ ይመስል እቲ መለክዒ ብደገ ዝመፅእ፣ ክስታት ብዙሕ ዘድሊ ኣይኮነን። ካብዚ ሓሊፍካ ንደቂ ኮሎጉዛይ ርእሲ ንምድናን ዝዓለመ፣ ቅናት ተራእዩ ኣሎ። እዚ ንደቂ ኮሎጉዛይ ነዚ ሰላማዊ ሰልፊ ዝወፅዎ ዘለዉ ብደቂ ዓዶም በቶም ናይ ህግደፍ ዝመሰሉ እውን ከምኡ ኣብ ደረጃ ስልጣን ክሳጋሰጉ ንሱ ስርዓት ዝመሳሰሉ ይኹኑ ካልእን ካልእን ዘለዉ ንደቂ ኮሎጉዛይ ርእሲ ንምድሓን፣ ኣውራጃ ኮሎጉዛይ ንመን ትብፅሖ ንመን ክትርሕቆ ዝብልዎ ጨፈራታት ካብኡ ሓሊፍካ እውን፣ ከም ምንታይ እዩ፣ ክርዳኣኒ ዘይከኣለ ነገር ኣሎ። ማለት ንደቂ ኮሎጉዛይ ሲ፣ ከምዚ ክስታይ፣ ብሃገር ደረጃ ርእሱ ከተድንኖ ዝኸኣለ ሓንቲ ከተዋፅእ ትኽእል። ወዲ ኮሎጉዛይ ርእሱ ዝደንደሉ መገዲ የለን፣ ኣብቂዑ እዩ። እንታይ እየ ክብለኩም ደልየ? ኣውራ ግን ክትተሓላለለካ። ንኣብነት በትሪ ኒሕ ፈደራል ርክብ መንእሰያት ኤርትራ ክሳብ ውሽጢ ኮሎጉዛይ፣ ክሳብ ውሽጢ ሰራየ፣ ክሳብ ውሽጢ ባርካ፣ ክሳብ ዝተፈላለዩ ኣሎ። ኣብዚ መገድታት እዚ እዚኦም ኣዝዮም ረቀቕቲ ሰላያ እዮም፣ ብጣዕሚ ሓያላት እዮም። እቶም ደቂ ኣብ ኮሎጉዛይ እውን ነዚ ነገር እዚ፣ ነዚ ናይዚ በትሪ ኒሕ ፈደራል ርክብ መንእሰያት ኤርትራ ኣዝዮም ልዒሎም ዝርእይዎ ዘለዉ እዮም። ንሓደ ሰብ እንታይነት ከም ምዃኑ ዘጽንዕዎ ዘለዉ እዮም። እንታይ ድሌት ኣለዎ፣ እንታይ መገዲ ኣለዎ፣ እንታይ ንኣብነት ሲ ኣነ እታ ዝገረመትኒ፣ በትሪ ኒሕ ፈደራል ርክብ መንእሰያት ኤርትራ ንፊሊጶስ ወልደ ዮሃንስ ከጽንዕዎ ከለዉ ሲ ብጣዕሚ እያ ገሪማትኒ። ፊሊጶስ ወልደ ዮሃንስ ሓደ ወዲ ሓረስታይ እዩ። ፊልጶስ ወልደ ዮሃንስ ሳጉኡ መቕዘ እዩ ዝበሃል። መቕዘ፣ መቕዘ እዩ ዝበሃል። ካብኡ ሓሊፍካ ፊልጶስ ወልደ ዮሃንስ ናብ ላዕሊ ከምፅኦ ዝኸኣለ ደረጃ ሳላ መዓኮር መሸኒት ደቂ ኣንስትዮ ሰራየ እዩ። መሸኒት ደቂ ኣንስትዮ ፕሬዚደንት ማሕበር፣ ፕሬዚደንት ናይ ደቂ ኣንስትዮ ዛስካሉ መንቄሮስ ይበሃል። ግን ንሳ ኣይኮነትን። ኣሕዋት ፊልጶስ ወልደ ዮሃንስ ኣብ ማእላ ዓለም ዙርያ ዘለዋ ኣብ ጣልያን ኣለዋ። እዚአን እየን ዘካይደአን ነተን ኣዋልድ። ብጓል ዝመጽእ ገንዘብ ከዓ ማእለያ ይብሉ። ብጓል ብሕልፊ መዓኮር ጓል ኣንስተይቲ ዝመጽእ ገንዘብ ማእለያ ይብሉ። ክነግረኩም ኣነ፣ ትራንስፖርት ይገብርወን ናብ ሓደ ዓዲ፣ ናብ ሓደ ሃብታም ይሸጥወን፣ እንታይ እንታይ ከማልኣ ከም ዘለወን፣ ዝኾነ ናዕቢ ካየምጻሎም፣ ዝኾነ ነገር ካየምጻሎም፣ ከመይ ገይረን ክግበራ ከም ዘለወን፣ ከምዚ ገይሮም ብመሸኒት ደቂ ኣንስትዮ እዩ ናብ ዝለዓለ ደረጃ መጺኡ። እምበር ሓደ ወዲ ሓረስታይ እዩ። ሳላ ኣሕዋቱ ናብ ዝለዓለ ደረጃ መጺኡ። ብኸምዚኣ እዩ። ዋላ ሓንቲ ርእሲ ብርጋዴር ጀነራል፣ እዚ ኣብርሃለ ክፍለ፣ ርእሲ ብርጋዴር ጀነራል ተኽለ ልብሱ፣ ርእሲ ብርጋዴር ጀነራል ግርማይ መን እዮም ዝብሎ? ርእሶኦም ጀጋኑ ወዲ ሰረይ ኣይነበረን። እዚኦም ግን ልክዕ እዩ። መዓንጣ የድሊ እዩ ስልጣን ክትድይብ እንተሊኻ። ወሳኒ ክትከውን ኣለካ። ብዘይ ቀልዓለም ረቂቕ ዝኾነ ሓንጎል እውን ክህልወካ ኣለዎ ኣብ ስልጣን ክትመጽእ። በዓል ፊልጶስ ወልደ ዮሃንስ ግን ብመሸኒት ደቂ ኣንስትዮ እዩ ላዕሊ መጺኡ። ብመሸኒት ንሰን፣ ነዚ መንእሰይ፣ ነዘን መንእሰያት የውፃ ይሕዘአን። ኣብ በዓል ዓጣልያን መዓት ጉድ እዩ ዝግበር። ኣብ በዓል ኖርወይ መዓት ጉድ እዩ ዝግበር። ኣብ በዓል ሽም ሃብ ነብዚ፣ ኣብ ዝኾነት ናይ ዓዲ ጉድ እዩ ዝግበር። ናብ ሓደ እንዳ ዲስኮ ትልእከን፣ ከመይ ጌርካ ተግብረን፣ ከመይ ጌርካ ትልእከን። ሕጂ ሓደ ሰብ ሒዝወን ክኸድ ከሎ ቲቪ ዝሂበን፣ ንሰን ግን ብላዕሊ እየን ዝግዛኣ። ምኽንያቱ ኣባልነት ናሽናሊቲ ዝተፈላለየ ነገር ስለ ዘለወን ከምዚ ክስታይ እየን። እዚአን ግን ብኸምዚ እዮም መፂኦም በዓል ፊልጶስ። ብኸምዚ ስለ ዝመፁ ሕጂ ነተን ኣዋልድ ናይ ሰሬ ብምልአን ብምልአን ማእከለን ኣቲና ዘሪግናየን ኢና። ከምዚ ኣሎ፣ ከምዚ እቲ ዕላማ፣ ከምዚ እዩ ስለ ዝበልናየን ሕጂ ዳርጋ እንዳተፈላለያ ይኸዳ ኣለዋ። እዚ እቲ መርበባዊ ሰለያ ናይ መንእሰያት ኤርትራውያን ወይ ከዓ መይ በትሪ ፌደራል ርክብ ኤርትራ ዝሰርሕ ዘሎ ኣብ ከምዚ ይሰርሕ። ሕሹኽ እንዳበልካ ንሓንቲ ጓል ኣንስተይቲ፣ ሕሹኽ እንዳበልካ ንሓንቲ ጓል፣ ከምዚኦም ዝገብርኹም ሓማሴን እዮም፣ ከምዚ ዝገብርኹም ዘለኹም፣ ብከምዚኦም ዝሸጥኹም፣ ዘይረብሕ ገዛ ኣብ መንደፈራ ሂብኹን፣ ካቦ ውላድ የብልክን፣ ገለ የብልክን፣ ከምዚ ይገብርኹም እንዳበልካ ካብቲ ስርዓት ዘበኣሰ እዚ እዩ። ሕጂ ፋብሪካ ናይ መሽን ደቂ ኣንስትዮ እንድሕር ደኣ ነቒጹ ሓማሴን ተሳዒራ ማለት እያ። ዋላ ሓንቲ ካልእ ፋብሪካ የብለን። ንሶም ፋብሪካ በዚኣ ንብለኩም ዘለና እያ። ሸራሙጥ ክሳብ ክንደይ ዋላ እውን ሰብ ይቐትላሎም እየን ንሳተን። እንድሕር ደኣ ሓንሳብ ተመልሚለን፣ ፈውሲ ገይረን፣ ከመይ ገይረን ንደቂ ሰረ የጥፍኣ፣ ከመይ ገይረን በላሕቲ መንእሰያት የጥፍኣ፣ እዚ ኩሉ ዝተገብረ ሓቂ እዩ። ኣሉ ይበሃል እዩ። ስለዚ ነዚ እቲ ዕላማ ፊልጶስ ወልደ ዮሃንስ በትሪ ኒሕ ፌደራል ርክብ መንእሰያት ኤርትራ ናብ ዝለዓለ ደረጃ ክመጽእ ዝኸእሎ መገዲ፣ ካልኣይ ነገር ገንዘብ ብምኽዕባት ካብ ዝተፈላለየ ኣሕዋቱ ከዓ በዚ ጆኻ ይብሎ፣ በዚ ይብሎ፣ ይሕቁፍኦ። እተን ኣሕዋቱ ማዕሮ ንሲ ኮረኔላት ናይ ጣልያን እየን ዝራኸባ። ሴክስ ከዓ ዋዛ ከይመስለኩም። ሴክስ ኣካል ናይ ሓደ ወዲ ሰብ ኮንትሮላማይዝ ዝገብሮ እዩ። ሴክስ እኳ እቲ ዝበለጸ ናይ ዓለም ተዋጋኢ ሰራዊት እዩ። ሴክስ እቲ ናይ ዓለም እቲ ዝበርትዐ ተዋጋኢ ሰራዊት እዩ። ብጣዕሚ። ሕጂ ብኸምዚኦም ንሳቶም ናብዚ መገዲ እዞም ክመፁ ክኢሎም። ሕጂ ነዚ ይመስል እቲ መገድታት። ሕጂ ኣብዚ ኩሉ ሻዕ ንፀርፈክን እንተነዋልድ ንብለክን ኢና፣ ወ ዘይንብለክን ኣይኮነን። ነብስኽን ካብ ባዕልኽን ስለ ትፍትሽኦ፣ ባዕልኽን ስለ ትርኦ፣ ክትርትዖ ስለ ትኽእላ መገዲ ኣብዚያት ክስታይ ክትገብራ ትኽእል ኢኽን ማለት እዩ። ስለዚ ሕጂ ኣብዚ ርእሲ ምድናን ደቂ ኮለጉዛይ ክንጥንቀቕ ዘለና፣ ዝኾነ ወዲ ሰራየ ኣብ ርእሲ ወዲ ኮለጉዛይ ከምዚ ዶ ከምዚ ዶ ዝበሃል ነገር ጥንቃቐ ክሓትት ኣለዎ። ብወዲ ሰራየ እዩ ዝለቕመጽ። ብወዲ ሰራየ። ኣብዚ ክትርድእዎ ዘለኩም ሓደ ወዲ ሰራየ ኣብ ርእሲ ወዲ ኮለጉዛይ ዝኾነ ነገር መጽናዕትታት፣ ዝኾነ ነገር ክሕሱ፣ ዝኾነ ነገር ብጣዕሚ ብህዝቢ ክስታይ ከብል ምሳኻትኩም ሕሹኽ እንዳበሉ፣ ጽግዕ እንዳበሉ ዝኸዱ ኣለዉ። እቶም ደቂ ዓድኹም እዮም ዘጥፍኡኹም፣ ካልእ ኣይኮነን። ሽዑ ዳሕራይ ብዝሓደሩ ሕማም፣ ብዚ ኣበሎ ነገር ዋላ እውን ከጸጉዑኻ ይኽእሉ እዮም። ንዓና ንሽን ገለ መለ ኢሎም ኣብ ጽምው ዝበለ እውን ኣብ ሕጊ ዘይብሉ እውን ከጸጉዑኻ ይኽእሉ እዮም። ብኸምዚ ሕጂ ወዲ ሰራየ ክትጥንቀቕ ኣለካ። እዚ ሓሶት ምልኻዕ ኣውራጃኻ ተድሊኻ ኣማዕብል፣ ኣማዕልኻን እዝካን እግርኻን ኣኪብካ ስቕ በል። ብዛዕባ ኮለጉዛይ ዘዛርብ ነገር የብልካን። እቱ ገዝኣካ ዝጸንሐ ኣውራጃ፣ ኣውራጃ ሓማሴን እዩ። ንዚ ተጣማጢመ ይክእልን እየ እንትብል እንድሕር ደኣ ኮይንካ ግን ኢድካን እግርኻን ኣኪብካ ስቕ በል። ፕሮፓጋንዳ ይንፋሕ ኣሎ፣ ይበሃል ኣሎ። ደቂ ሰራየ ባዕላቶም እዮም ነቲ ታሪኽ ናይቲ ሰራየ ዘውፅዎ ዘለዉ። ንዓይ ኣነ ወዲ ሰራየ ኣይኮንካን ወዲ ሰራየ፣ ከምዚ ጌርካ ታሪኽና ኣይተነኣእሰልና፣ ከምዚ ኮንና ንሕና ትብለኒ፣ ብኣካል ደዊልካ ምሳይ ተዘራረብ። ብኣካል ደዊልካ ምሳይ ተዘራረብ፣ ብኣካል ከዓ ርኸበኒ። ካብ ንሲ ደቂ ኮለጉዛይ ምሕማይ፣ ካብ ደቂ ኮለጉዛይ ምባል። ንሕና ኣብቲ በትርኒሕ ፈደራል ርክብ መንእሰያት ወዲእና ኢና። ከመይ ጌርና ንሓንቲ ውራጃ ንሕዝ፣ ከመይ ጌርና ንሓንቲ ውራጃ ኸ ንዕቅብ፣ ከመይ ጌርና ንሓንቲ ውራጃ ኸ ንወቅዕ፣ ከመይ ጌርና ንሓንቲ ውራጃ ኸ እቲ ዘለዎ ክፍኣታ ነውፅኦ። እዚ ሒዝናዮ ተተሓሒዝና ኢና። ስለዚ ደቂ ሰራየ ኣብዚ ዘለኩም ኣረኣእያ ጥንቃቐ ከድልየኩም እዩ። ኣሕዋትኩም እዮም ዘጥፍኡም። ከም ተመሳሳሊ ደቂ ኮለጉዛይ፣ ደቂ ኮለጉዛይ፣ ደቂ ኮለጉዛይ ንደቂ ኮለጉዛይ ድላዮም ተበልዎም ነንሕዶም ባዕሎም ይቃረቡ። ነንሕዶም ባዕላቶም ይቃረቡ። ነቶም ሓሰውቲ፣ ነቶም ክስታይ ከዓ ብረቂቕ ከዓ ተታሒዝዎም ኣለዉ። እቶም ብሕሪ እቶም ፈደራል፣ እቶም ናይ በትርኒሕ ፈደራል ርክብ መንእሰያት ደቂ ኮለጉዛይ ብረቂቕ ይሕዝዎም ኣለዉ። መንግስቲ ክትድግፍ ትኽእል ኢኻ። መለክዕታት መደገፍቲ ናይቲ መንግስቲ ዳኣልካ ተኸቲልካ ትኸይድ እምበር ብዛዕባ ህዝብን ብዛዕባ ክስታይን ዝኾነ ነገር ትገብሮ ነገር የብልካን። ካብ ኣንጻርቲ መንግስቲ እንድሕር ደኣ ኮይንካ እውን ገለ ክፋል ኣንጻርቲ ህዝቢ እውን ክትከውን ኢኻ። ግድነት ባህርያዊ እዩ እዚ። ኣንጻርቲ መንግስቲ እንድሕር ደኣ ኮይንካ ኣንጻርቲ መንግስቲ ዝገብሮን ሕብረተሰብን ተጸጊዕዎ ዘሎን ክትከውን ትኽእል ኢኻ። ነዚ ሕጂ ክንገብሮ ከዓ ዘለና ማለት እዩ። ሕጂ ክትጥንቀቁ ኣለኩም። ኣብ ከምዚያት ኣብ ወዲ ኮለጉዛይ ኣብ ወዲ ሰራየ ዘለኩም ኣረኣእያ ክትጥንቀቁ ኣለኩም። ብጣዕሚ እቲ ውራጃዊ ስልጠና ኣዝዩ ንዓመታት ክሰርሓሉ ዝጸንሐ እዩ። ካብ 1971 ሓማሴን ተሰሊፎም ጸኒሖም ክሳብ 91፣ ን20 ዓመት ጸኒሖም ማለት እዩ። ካብኡ ነጀው ድማ ካብ 91 ድማ ተጓሃሂሩ እንዳመጸ ከይጸንሐ ብዛዕባ እታ ናይ ምርጫ ናይ ኢሳያስ ጸኒሓ ድሕሪ እውን ተሰጋጊራ ናይ ኢሳያስ ጥራሕ ዘይኮነ እዛ ናይ ባድመ ኩናት መጽያ በዚኣ እውን ተኣሳሲራ እታ ኣውራጃዊት ብሱቱር እያ ክትከይድ ጸኒሓ። ካብዚ ጥራሕ ኣይኮነን ዝብገስ እቲ፣ ሕጂ ጥራሕ ኣይኮነን ዝብገስ እቲ ኣውራጃዊ ጥርናፈ ናይ ቀደም ዝጸንሐ እዩ። ተረኣኢኻ ናይ ምኻድ ዘበለ እዩ። እዚ እቲ ሓቃዊ ነገር። ካልእ፣ ዝመጽእ፣ ኣርእስቲ ብዛዕባ በትርኒሕ ፈደራል ርክብ መንእሰያት ኤርትራ ገለገለ ሰባት ተወዓውዕዎ ርኢና። ኣነ ተዓጽየ ቀንየ ንሓሙሽተ መዓልቲ፣ ብዛዕባ ደቂ ሓማሴን ገለገለ ኢለ ኣብ ላይፍ ናቶም ሕጂ ኣትዮም ዕጽዮም ንቐንዮም። ሓሙሽተ መዓልቲ ድየ? ሰለስተ መዓልቲ ዕጽዮም ንቐንዮም። ብዝኾነ እቲ ሓቃዊ ነገር፣ በትርኒሕ ፈደራል ርክብ መንእሰያት ኣነሲ ኣብዚ ምንቅስቃስ እዚ ንህይወት ህይወተይ ብሓቃዊ ነገር ክእበል እየ ዝብል እዚ ዋላ ሓንቲ ስሃ የብሉን። በትርኒሕ ፈደራል ርክብ መንእሰያት ክብርታቱ እንታይ እዩ? ሓደ ካብ ህፃንነት ዝጅምር፣ ባክግራውንድ እንዳሓዘ ብደቂ ዓዲ። ካልኣይ ነገር ባህርያት ናይቲ ሰብ ሰራቂ ድዩ፣ ሓሳዊ ድዩ፣ ዘማዊ ድዩ፣ ከምዚ ዝጸልእ እንዳጎስጎሰ ዝኸይድ። ካልኣይ ነገር እዚ ፈሺሉ ዘሎ፣ ብሕልፊ ኣብ ሰራየ ዝረአ ዘሎ ሓዳር ዘይምግባር፣ ስኢልካ ካብ ገለገለ ወሊድካ ምምጻእ፣ እዚ ብሓቂ ነዚ ድማ እቲ በትርኒሕ ፈደራል ርክብ መንእሰያት ይግስጾ ማለት እዩ። ምክንያቱ ብዘይ ቃል ኪዳን ዝውለድ ሰብ ሓደ ረሲ እዩ። ብዘይ ቃል ኪዳን ዝውለድ ሰብ፣ ርጉም እዩ። ብዘይ ቃል ኪዳን ዝውለድ ሰብ መጥፍኢ ዓዲ እዩ። ምክንያቱ ኣቦ ይፍለጥን እዩ። ስኢላ ኣብ ዝኾነ ደቂ ሻዕ ትወልዶ ዘላ። ንከምዚኦም ዝኣመሰሉ ድማ ክግስጽ ዝመጸ እቲ በትርኒሕ ፈደራል ርክብ መንእሰያት ኤርትራ እዩ። ኣብ ከምዚ ኣነስ የድልየኒ እዩ። ከምዚ ዝብል ካልካ ኦርኒግ ኣሎ ትመልእ። እቲ ኦርኒግ ብቐሊል ኣይኮነን። ንኣብነት ስፍሒ ናይ ስድራ ቤትካ ናበይ ገጹ ኣሎ፣ ትብዓት ናትካ፣ ተወፋይነት ናትካ፣ ብዝተፈላለየ እውን ሕላውነት ንዓኻ። ንኣብነት ኣብ ሱዳን ተሊኻ፣ ኣብ ሱዳን ብኸመይ ጌርካ ትኸይድ፣ ብኸመይ ጌርካ ተብል፣ ቁሩብ ከ ብኸመይ ትርባሕ ወይ ብኸመይ ከ ተብል፣ ሓቃዊ ነገር ከኣ መይ። ምኽንያቱ ጠሚኻ ኣይኮንካ ትዕሰቦ ንሓደ ውድብ ወይ ከዓ ንሓደ ምንቅስቃስ ወይ ከዓ ንሓደ ስርዓት፣ ንሓቃዊ ነገር። ምኽንያቱ ኣነ ኣብ ሓቂ ኣሚነ ክኸይድ ኢልካ ትስለፎ ተበርክት፣ ዳሕራይ ከምቲ ዘለካ ዓድኻ ሰላም ክትኮነልካ ትደልዮ ከዓ ትኸይድ ማለት እዩ። ስለዚ ነዚ ክደሊ እየ ዝብል ደሊ ከዓ ክምዝገብ ይኽእል እዩ፣ ጸገም የብሉን። ኣብ ሱዳን ክምዝገብ ይኽእል እዩ፣ ኣብ ኢትዮጵያ፣ ኣብ ዝኾነ ዓዲ ጨንፈራት ስለ ዘሎ ኦርኒጉ መሊኡ ብኣካል ተረኺቡ፣ ወረቐቱ ክሕዝ ይኽእል እዩ። ንሕና ኩሉ ሻዕ ሰብ ክኣቱ ከሎ ቁጽሪ ንህብ ኢና። ንኣብነት ኣብ ሰረየ ሓሙሳ ምምሕዳራት ኣለዋ። ኣብዘን ሓሙሳ ምምሕዳራት ነናተን መገድታት ኣለወን። እዘን ሓሙሳ ምምሕዳራት ነናተን ምምሕዳራት ኣለዋ። 703 ዓድታት ኣለዋ። እዘን 703 ዓድታት ከዓ ነናተን ትሕመቕ ትጸብቕ ሰብ ኣለወን። ሕጂ ነዚ ከምዚ ዝኣመሰለ ኣብ ነፍሲ ወከፍ ዓዲ ኣይፍለጥን እየ፣ ከምዚ እየ፣ ከምዚ ኢልካ ዝግበር ነገር ስለ ዘየለ በዚያት ክትብልዎታቱ ንነዊሕ ኢለ ኣይኣተኹን። ነዚያት ከኣ ይመስል። ካልእ ነገር ኣብ ኣባላት በድሪ ኒሕ ፈደራል ርክብ መንእሰያት ተመሲልካ ካልእ ነገር ክትሰርሕ ምጥንቃቕ። ምኽንያቱ ምሳኻ እዮም ዘለዉ፣ ኣብ ጥቓኻ እዮም፣ ምሳኻ እዮም ዝሓድሩ፣ ምሳኻ እዮም ዝውዕሉ። ጽባሕ ንጎ ብኸመይ ረኺብካዮ ዘይከውን ናይቲ ስም ናይቲ ክስታይ ክትገብር። ንኣብነት ሻርሙጣ እንድሕር ኮንካ ንስኻ፣ ንሳቶም ገንዘብ ክሰዱ ከለዉ፣ ገንዘብ ናብ ኤርትራ ክሰዱ ከለዉ ብዌስተርን ዩኒየን እዮም ዝሰድዎን፣ ብማኒግራም እዮም ዝሰድዎን፣ ብኻልእ ኣይብሎን። ከምዚ ከማኹም ኣብ ጽርግያ ገለመለ ገለመለ እንዳበለ ኣይፍለጥን እዩ ባና፣ ኣይፍለጥን። ብረቂቕ ሕጊ ኢና ንኸይድ። ምኽንያቱ እቲ ስርዓት ከይረኽበና፣ ድሓር ከኣ መእመኒ ከይንስእን ምእንትን። ምኽንያቱ ንሕናሲ ንኣብነት ሓደ ግዜ ኢለኩም ነይረ፣ ኣብ ካታንያ ደቂ ተጋደልቲ፣ ደቂ ሓማሴን ደቂ ሰራየን ዝገብርዎ ዝነበሩ ኣብ ካታንያ፣ በዓል ፎቶ ዝበሃሉ ወዲ ታራ እምኒ፣ በዓል ወዲ ከርነሽም እዚ መን እዮም ዝበሉ ተኽሉ ዝበሃሉ፣ ካልእን ካልእን ዝገብርዎ ዝነበሩ ኣብ ርእሲ ህዝቢ ኤርትራ መንእሰያት ምጽያቕ፣ ዝተፈላለየ ነገር እንዳገበርካ ዲስኮ። ኦኬ፣ ኦኬ፣ ክስታይ ኮይኑ ሕጂ ከምዚያት ኣሎ። እዚ ክንጥንቀቐሉ ዘለና እቲ ንገብሮ ኩሉ ሻዕ መገድታት ንጽህና ዘለዎ፣ ኩሉ ሻዕ ንጽህና ዘለዎ። ንእሽቶ ስርቂ ሳንቲም እዚኣ ሰሪቕካ ስርቂ እያ፣ ሓንቲ ንእሽቶ እዚኣ ሰሪቕካ ስርቂ እያ። ካብ ከምኡ ዝተበገሰ ዝተበለ ስለ ዝኾነ ነብስኻ ክትፍትሽ ይግባኣካ ናብቲ ምንቅስቓስ ወይ ከዓ ብዛዕባ እቲ ምንቅስቓስ ክትሓሊ እንድሕር ደኣ ኮንካ ማለት እዩ። እዚ ኣብ ኤርትራ እውን ኣለዉ። ኣቦታት ዓበይቲ ኣለዉ ኣብ ኤርትራ፣ ኣብ ሱዳን ኣለዉ፣ ኣብ ኢትዮጵያ ኣለዉ፣ ኣብ ኣውስትራልያ ኣለዉ፣ ኣብ ኤውሮጳ ኣለዉ፣ ኣብ ኣመሪካ ኣለዉ፣ ኣብ ዝተፈላለየ ዓዲ ኣለዉ። እዚ ኩሉ ክሰርቁ ዝጸንሑ፣ ነብሲ ወከፍ ንኣብነት በታ ኣነ ከባቢያዊ ክብለኩም በዘን 13 ዓድታት ወይ ከዓ ሸሞንተ ዓድታት ኣብነት የምጽእ ኩሉ ሻዕ። ምኽንያቱ እቲ ሰብ ከብል ዝኽእል ብዙሓት ካብቶም ብዙሓት ሰረቕቲ ጎሊሖም ዝከኣሉ መምህር ሃብተኣብ መንግስተኣብ ዝበሃል ወዲ ዓሸቋኖ ኣሎ፣ ሰምሳሪ ዝነበረ፣ ከምኡ ድማ ገለገለ ነገራት ዘጣራቒ፣ እዚ ብጸቢብ እዩ ተታሒዙ ዘሎ። ከም መርሃዊ ድራር ዝበሃል ወዲ ዓዲ ኣርባዕተ፣ ከምዚ ዝኣመሰለ እውን ሰራቒ ኣሎ። እዚ ሰራቒ ጣውንቲ ገለመለ ይሰርቕ ነይሩ፣ ድሕሪ እውን ሰምሳሪ ኮይኑ ዝተፈላለዩ ካልእን ካልእን እውን ኣለዉ። ክሳብ ጸበቡ ኢኻ ትወርድ። ጽባሕ ንጎ ኣብቲ ሕጊ እንድሕር ደኣ ተኸፊቱ፣ እዞም ሰባት እዚኦም ተኸሰስቲ እዮም፣ ናብ ቤት ፍርዲ፣ ናብ መጋባእያ ቀረብቲ እዮም። ንሳቶም ዝገብርዎ ሃብቲ ዝተፈላለየ ኢንቨስተር፣ ዋላ ዝተፈላለየ ነገር ናብ ደቆም ዘሰጋግር ተታሒዙ እዩ፣ ትሑዝ እዩ። ከም ዘይናቶም እዩ። ኣብ ደገ ኮይኖም ከም ዘለዎ ብደገ ኮይኖም ክጠፍኡ ወይ ከዓ ናይ ደገ ሕጊ እንድሕር ደኣ መፂኡ ንሙሉእ ህዝቢ ኤርትራ ዘማልእ እንድሕር ደኣ በታ ናይ ፓስፖርትን በታ ናይታ ዜግነትን ወይ ነባርነትን እንድሕር ደኣ ዝኽስስ ሃልዩ እውን ክሳብ ኣብ ደገ መፂኻ ክሳብ ዕቑባ ዝሓተቱ ክሳብቲ ኤምባሲ ናይ ዓዶም እንድሕር ወኪልዎም ኣብኣ ክተሓዙ ምዃኖም ከዓ ፍሉጥ እዩ። እዚ ዋላ ሓንቲ ዝኸዱ ኣይኮነን። ስለዚ ክሳብ ከምዚ እቲ ሰብ ዋላ ንእሽቶ ነገር ተሰሪቕካሲ ክትፍለጥ ኢኻ። ምኽንያቱ ኣብቲ ደቂ ዓድኻ ምሳኻ ስለ ዘሎ ኣብቲ በትሪ ኒሕ ፈደራል ርክብ መንእሰያት ኤርትራ ማለት እዩ። ስለዚ ንኸምዚ ክንፈልጦ ኣለና። ንኸምዚ የዋፃና እዩ፣ ንሰላም ናይ ዓድና እዩ። ክስታይ ትብለልካ ትምዝገብ። ንዝኾነ ኣፅዋር ኣልዒሉ ዝዋግኦ ነገር የብሉን። እዚ ዓቕሚ ይድረት እዩ። ድሓር ከኣ እዚ ናይ መርበባዊ ሰለያ እዩ። ሰለያ ናይ ህዝቢ ኣብ ውሽጢ ህዝቢ ዝነብር እዩ። ምኽንያቱ ህዝቢ ዝተበደሎ ዝተገፍዖን እንዳመዝገበ መዓልትን ዕለትን ቦታ ገበንን፣ ከምኡ ድማ ቦታ ዓመፅን እንዳመዝገበ ዝኸይድ ደኣ እምበር ሰሃ ዘለዎ ኣይኮነን። እዚ እዩ ክብለኩም ዝደሊ። የቐንየለይ ነዚ ጽን ኢልኩም ሰማዕኩምኒ። ጃብር እየ። ጃብር ከዓ ከም ሓላፍነት ናይ በትሪ ኒሕ ፈደራል ርክብ መንእሰያት ናይ ፕሮፓጋንዳ እዩ። ናይ ፕሮፓጋንዳ፣ ናይ ቃል መስምዒ፣ ናይ ዝተፈላለየ ደኣ እምበር ናይ ካልእ ኣይኮንኩን። ኣብቲ በትሪ ኒሕ ፈደራል መንእሰያት ከም ኣባል ክስታይ እቲ ዝለዓለ ሓላፊ ናይ በትሪ ኒሕ ፈደራል ርክብ መንእሰያት ኤርትራ መሓመድ በሪህ ሓሪራ ይበሃል። ኣስላማይ እዩ፣ ወዲ ሰንሒት እዩ። ስለዚ ነዚ ይመስል ማለት እዩ። ወዲ ሰንሒት እዩ። ብኡ ኢና ከዓ ንቀሳቐስ። ዝኾነ ነገር፣ ዝኾነት ነገር ኣጓኒፋትና ምስኡ ኢና ንዘራረብ። እቶም ኣብ ኤውሮጳ ዘለና ማለት እዩ። ኣብ ኣመሪካ ዘለዉ ከዓ ኣለዎም ማለት እዩ። ኣብ ክስታይ ኣለዎም፣ በብናቶም ከዓ ኣለዉ። ናይ ፋይናንስ እውን ኣለዉ። ናይ ፋይናንስ ከዓ ስራሕ እንድሕር ጀሚርካ፣ ገለ እንተጀሚርካ ብግዴታ ኣይኮነን፣ ባዕልኻ ነቲ ክስታይ ኣሎ፣ ወርሓዊ ዝንገረካ ኣሎ። ኣብቲ ታሕተዋይ ኣካል ክትቀያየር ትኽእል ኢኻ። እዚ መራሕቲ ኣብቲ ናይ ፋይናንስ ይኹን ኣብቲ ናይ ዝተፈላለየ መራሕቲ ትቕይር ኢኻ። እዚ ኣብ 2 ዓመት፣ ኣብ 2 ዓመት ኢኻ ትቕይሮም። ኣብ ዝኾነ መሓመድ በሪህ ግን ኣይቅየርን እዩ። ከመይ እዩ ዘይቅየር እንድሕር ኢልኩም፣ ኣብ ኤውሮጳ ማለት እዩ። ኣብ ኤውሮጳ ብኸመይ እዩ ዘይቅየር እንድሕሪ ኢልኩምኒ፣ ንሱ ጸገም ኣለና። እቲ ጸገም እንታይ እዩ? ሓደ ወዲ ሰራየ ኣብ ክስታይ ኣትዩ ዝኾነ ነገር ተፈቲኑ ከምቲ ናቱ መገዲ ክኸይድ ኣይክእልን። ሕጂ ትኽልና ነታ ናይ ጥርናፈ ናይ ኤውሮጳ ገጎኒፍና ኢና ንሓልፍ ማለት እዩ። ምኽንያቱ የዋፅኣና ስለ ዝኾነ መሓመድ በሪህ ንሱ ከመሓድረና ስለ ዝኽእል ስለ ዝኣመናሉ እምበር ክቕየር ይኽእል እዩ። ኣብ 3 ዓመት ክቕየር ንሱ ሕጊ የፍቅዶ እዩ። ግን ንሕና እቲ ማለት መንእሰይ ክመፅእ ከሎ ኣሎ ሳይድ ክወስድ ዝደሊ፣ ገለ ክገብር ዝደሊ፣ ዝተፈላለየ ክሳይ ክርኢ ዝደሊ፣ ከምዚ ድማ ከምዚ ብሕልፊ እዞም ሓማሴን ኣትዮም ነቲ ጉዳያት ብምሉእ ክፈልጥዎ እዮም ዝደልዩ። ሕጂ ጸገም ናይ ሓማሴን ንኹሉ ነገራት ፈሊጦም በቃ ከምዚ ክስታይ እዮም ክኾኑ ዝደልዩ። ከምኡ ይኮነን። ዝኾነት ነገር ኣብ ሕጊ እንድሕር ደኣ ኢኻ ሕጊ ክገዝኣካ ከም ዘሎ ክትኣምን ኣለካ። ዝኾነት ነገር ንብረት ናይ ህዝቢ፣ ገንዘብ ናይ ህዝቢ ምድልሓቕን ምባልን ከኣመይ ኣብታ ናይታ ክትኣቱ ከለኻ ፈሪምካላ ስለ ትኣቱ ክሳብ ናይ ህይወት ትእዛዝ ከም ዘለዋ ኣሚንካ ኢኻ ትፍርም። እዚኣ ሕጂ ኣነ ከም ሓላፊ ዘይናተይ ክስታይ ትሃቡኒ፣ ኣነ ናይ ፕሮፓጋንዳ ናይ መግለጺ እየ። ናይ መግለጺ ኣለዎ ከዓ ካልእ ከኣመይ ቁሩብተይ ነቲ ሳይት ሕጂ ኣነ ነቲ ናይ ሓማሴን ገበናት ስለ ዝበዝሕ፣ እዚ ናይ ሓማሴን ገበን ዝፍጽምዎ ስለ ዝበዝሕ ንዕኦም የውፅኦም። ኣነ ስለ ዝደፍሮም ኣብዚ ናይ ኣውሮጳ ዘሎ፣ እዚ ናይ ክስታይ ዘሎ ክስታይ ይገብር እምበር ናይ ኣመሪካ ኣሎ፣ ናይ ሱዳን ኣሎ፣ ናይ ኣፍሪቃ ብዓብዩ ናይ ሱዳን ኣሎ፣ ዝተፈላለየ ርክባት ኣለና። ንከምዚ ክሰርሕ እየ ዝብል እንድሕር ደኣ ኮይኑ ከኣመይ ክሰርሕ ይኽእል እዩ ዘብል የብሉን። ምኽንያቱ ሓደ ሰብ ግን ካብ መወለዱ እዩ ዝጅምር። እንታይ ዓይነት ባክግራውንድ፣ እንታይ ዓይነት ታሪክ፣ እንታይ ዓይነት ወለዶ፣ እንታይ ከም ዘለዎ ንኣብነት ሕጂ መብዛሕትኦም ኣብ ደቂ ሰሪያ ክትፍትሾ ከለካ ኣብዚ በትሪ ፈደራል መንእሰያት ከገልባጥብጡ ይፍትኑ። ምክንያቱ እዚ ከምዚ ገለ መለ ክብሉ ኖ፣ ከምኡ ይኮነን። ሕጊ ረቂቕ እዩ፣ ንኩላካ ማዕረ እዩ። ጸላእ ኣለካ፣ ጸላእ እንተሊካ ብሓቂ ትዛረበሉ። ሰረቕቲ ከዓ እንዳመዝገካ ንህዝቢ እንዳሰረቕካ ትኸይድ እንድሕር ደኣ ኮንካ፣ ንህዝቢ እንዳባሳጨኻ ትኸይድ ተኮንካ ግን ሰላም ከተምጽእ ኣይትኽእልን ኢኻ። ንኣብነት መሊኦም ኣለዉ እዚ ናይ ባይታ ተቃውሞ ሰምሰርቲ ገለመለ ገለመለ ዝጸንሑ፣ ደሓን ነቲ መንግስቲ ይቃለስዎ ዳሕራይ ክረአ እዩ ተባሂሉ ድላይ ምግበር ደሓን ጽባሕ ንጎ ብሓባር ክንሪኦ ኢና ዝበሃል ነገር ኣሎ። ማእለያ ዘይብሎም ሰረቕቲ ኣለዉ፣ ማእለያ ዘይብሉ ህይወት ሰብ ቀቲሎም ዝመፁ ኣለዉ፣ ሰብ ኣጥፊኦም ዝመፁ ኣለዉ። ኣብ ዝተፈላለየ ጸገም ናይ ኤርትራውያን እዚ ኣብ ሓላፍነት ይጸንሑ። ሓላፍነት እኳ እንተኣዚዞም እንተሰርሑ ግን ብውልቆም ዝገበርዎ ነገራት ኣሎ። ክሳብ ክንድዙ ስለ ዘሎ ሕጊ እንድሕር ደኣ ተፈሪዱ፣ ሕጊ እንድሕር ደኣ መፅዩ ቤት ፍርድታት ዘይኣኽሎ ነገር እዩ ዘለና። እሞ ይቐኒየለይ ጃብሬ፣ ኣየጠፋፍኣና። ኣነ ከም ናይ ፕሮፓጋንዳ ናይ ጸሓፊ እየ። ብፍላይ ከዓ ምስ መራሕቲ ክትራኸቡን ኢሂን ሚሂን ክትበሃሃሉ ተኾንኩም ግን ክስታይ መሊእካ፣ እዚ መዝገብ መሊእካ ብግቡእ ዓድኻን እቶም ደቂ ዓድኻ ከዓ ኣሚኖምልካን ክትኣቱ ውሕስነት ዘለዎ እዩ። ይቐኒየለይ። ኣፈወርቂ ግርማይ ካብ ፈረንሳይ።